ዓደቦየ ዓደቦ ኣግቢ ረኺብዋ ብዓንቶ። ርኢኹም ዶ ሰሚዕኹም ዶ ዘመን ሓዋዊሳ፣ ሰሚዕኹም ዶ ዘመን ሓዋዊሳ፣ ኣደ ዒሉ ክተጥቡ ኣንበሳ። ዓማጺ ዶ ከይሓድር ቀሲኑ፣ ተበዳሊ ነይነብር ደኒኑ፣ ይወግሕ እዩ ኩሉ ኣብ እዋኑ፣ ጠስሚ ኸውን ጸባ ተሓቒኑ፣ ዘንጋ ሓሶት ዋላ ተተተኽለት፣ ሱር የብላን ዘቕውም ኣብ መሬት። ግራተየ ግራት ዓደቦ፣ ጻህያይ ዶ ታጌራ ብዓንተቦ። ርኢኹም ዶ ሰሚዕኹም ዶ ዘመን ሓዋዊሳ፣ ለጋዕ ላምካ ዘጥፋኣልካ ጓሳ፣ ተገምጢሉ ዝሓተካ ካሕሳ፣ ተካል እዋን ዘይብሉ መለሳ። ባይቶ ዓደይ ይግባይ ዘይብለላ፣ ኣብ በረኻ ፍትሒ ተተኺላ፣ ካብ ዝብኢ ዶ ዓጽሚ እናተባህለ፣ ርኢኹም ዶ ዝምንጥል ሓኸለ? ካብ ዝብኢ ዶ ኣንጉዕ እናተባህለ፣ ረኣኹ እምበር ዝምንጥል ሓኸለ። ዓደቦየ ዓደቦ፣ ጎርቢ ረኺብዋ ብሓንቶ። ግራተየ ግራት ዓደቦ፣ ጻህያይ ዶ ታጌራ ብዓንተቦ። ዓደቦየ ዓደቦ፣ ጎርቢ ረኺብዋ ብዓንተቦ። እንተ ደሊኹም ንዓኻትኩም ዝጠቅም ሓደ ምሽጢር ክነግረኩም። ብዓይ ብኡ ኸኣ ንዓይ ንኸተጥፍእ ከተጥቅዕ ሕልምን ትልምን ኣለዋ። ንስኻ ከለኻንስ በዛ ጎርዞ እዚኣ ክትስከፍ? ሓደ መዓልቲ ኬድካ ድዕኽ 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 እንተ ተብላ። በዚ መጺኦም ዘይትብሎም ዓቀይቶታ ክወቕዑኻ ጥራሕ ኢኻ ትርኢ። ነዚ ጫካ መሊኾሞ እዮም። ሱቕ በል ኣታ ጀዣዊ። ሽማግለ ኣውጺና ደጊመ ንተስፋንኪኤል ክንልምኖ ነቒልና ኣለና ኢልኪ። ኣታ ክንደይ ትሓምቁ። መጺኹም ንዓይ ዘይትነግሩኒ። ኣይ ኣብዚ እንደ ዘለኹ። ባዕለይ ብስሕለት ኣፉ ምዓበስክዎ እንደ ነይረ። ብላዕ እስኪ። ብላዕ፣ ነበራኻ። ብላዕ። ወይለ፣ መዓልካ ክንዲ ዝበልኩ ድዩ ዝኹሉ ኩርንዒት? ደሓን ዘይሓድጎ። መዓልካ ኣይኮንካን ትሓድጎ። እቲ ዘይናይ ሰብኣይ ምጽንታው ክሓደጎ። እቲ ተኣዚዝናዮ ዘለና እንሆ ኣቕሪብና፣ ዕዮና ፈጺምና ኣለና ጎይታይ። እህንታ፣ እስክልካ በል እንታይ ዝንገር ኣሎካ? ጎይታይ፣ እንዳ ተስፋንኪኤል ሓድሽ ንብረት ኲናት ኣምጺኦም ኣለዉ። እቶም ዓቀይቶቶም ትማሊ ምሉእ መዓልቲ ክዕደሉ ውዒሎም። እሞ ገለ ዝመለቖ ዘረባ የለን? እንታይ እዩ እቲ ሓሳቦም? ዝመለቖ ዘረባ እሞ የልቦን። እንተኾነ ግን ዝረኣኽዎ እየ ዝነግር ዘለኹ። ኮኮኮኮ። ዓንደኪኤል። ኣቤት ጎይታይ። ንዓሞ ነባ ቀሺ ቶሎ ቢልኩም ምጹ ኢሎምኹም ጎይታይ ኢልካ ኣድህየለይ። እሺ ጎይታይ። ንስኻ ግርም ዕዮ ኢኻ ትዓዩ ዘለኻ። ሕይኻ ኣዕርፍ እሞ፣ መሰ ዕረፍካ ኸኣ እንደገና እንዳ ተስፋኪኤል ክትከድ ኢኻ። እቲ ኣብኡ ዝበሃልን እቲ ዝገብርዎን ኩሉ እሪ ቁጽር ኣቢልካ ነጃሕ ሒዝካለይ ትመጽእ። ሕይ ኺድ ኣዕርፍ። ሕራይ ግርም፣ ዘልኩም ንእዘዝ። ናሲ። ሓንዶ ውዒልኩም ኣባ ቀሺ? ከመይ ውዒልኩም? ከመይ ውዒልኩም? ንበሩ እስኪ። ንበሩ። ንበሩ። ንበሩ እስኪ። እዋ። እሂዳ ራእሲ፣ እንታይ ዘጋጠመ ነገር ኣሎ ድኡ? ተስፋኪኤል ኣላጊጹለይ ኣባ ቀሺ። ብሓይሊ ከንበርክኸኒ ከም ዘይኽእል ተሰዊጥዎ፣ ንዓይ ንምትላለይ ኣንቂዱኒ። ህድእ እሞ በሉ፣ እንታይ እቲ ነገር? ኣነ ሓይለ ከም ዘለኹ ፈሊጡ፣ መውስቦ ኢሉ ኣታሊልኒ ከብቅዕ፣ ሰራዊቱ ሓድሽ ዕጥቂ የዕጥቕን የደልድልን ኣሎ። እዙይ ከኣ ፈሊጠዮ ኣለኹ። ንዓይ መውስቦ ኢሉ ዕሽኒ ጸጥ ቢለ ከም ዝቕመጥ ገይሩኒ። ሕጂ ኸኣ ጸጥ ቢለ ከለኹ ሰራዊቱ ደልዲሉ ናባይኡ ክነቅል ብሓይሊ ከንበርክኸኒ። እሞ ሕጂ ደኣ እንታይ እዩ ዝግበሮ? እቲ ዝግበሮ ደኣ ንዕሞ ቅረቡ ንባቐሺ። ንስኹም ኣባቐሺ፣ በዓል መስቀልን በዓል ዓቢ ታቦትን በዓል እምነትን ኢኹም እየ። ንዓይ ከኣ ካብ ጥንቲ ብጥቅምቲ ደጊመልካ ደኣሲ መማኽርተይ፣ መላዝብተይ፣ መባራትዕየይ ኢኹም እየ። ክሻዕ ሕጂ ዘይነገርኩኹም ግን ሓደ ነገር ኣሎ። እንታይ ንሱ? ኣብቲ ምስ ራእሲ ስሑል ኣብ ገዓዕስ ኲናት ገጢመን ክዕወት ዝማረኽክዎ ብዙሕ ናውቲ ኲናት ኣሎኒ። ነዙይ ዝፈልጥ ማንም የለን። ኣብ በዓቲ እየ ሰቲረዮ ዘለኹ። ሕጂ ምሳይ ክትከዱ እሞ ክትባርኽዎ፣ ነቲ ሰራዊተይ ከኣ ድርዕን ሓይልን እንትኾኖ። እሞ ግርም፣ ሕጂ ደይ ንብገስ? ሕጂ እንዶ ንንቀል? እወ ንንቀል። ዓንደኪኤል። ኣቤት ጎይታ። ኣብዚ ቤት ጽንሓና ንስኻ፣ ቤት ሓሉ። እሺ ጎይታ። ከመይ ኢልክን ከ ቀኒኽን? ተጣፊእና ቀኒና። ተጣፊእና እንትንብለክን ከእለ። ኣንትን እምበይትዋየ፣ እዛ ቆልዓ ደኣ ካን ኣብዚ ገዛይ ቅልቅል ምባል ኣብያ፣ ከሊእኩማ ዲኹም? መንደለኒ መዝሓሊ ድሕሪ በርሀ ወደይ፣ ኣኢሳ እንድያ መዝሓሊተይን መጸናንዒተይን። ተውሳኺትና ዋላ እንተኸልከልናያኸ ትሰምዓና ዶ? እዋ፣ ኣይኮይንዋ ልባን ቀልባን ምሳኽንን ምስ በርሀ ወድኽንን እንደኣ ኮይና ደላ። ግርም ሕራይ። እሞ እንታይ ወሪዱኪ እዩ ቢለ ከውግዓ ኣላ ዶ? እያ ምሳ እንዳኣለት ተዝግውጽእ ኢላ እምበር ኣብዛ እንዳ ኣርፊዳ ነይራ። ሕራይ ግርም። ከመይ ኢልክን ቀኒኽንከ? ኣነ እውን ጠፊኤ ኣለኹ። እዋእ፣ ጠፊእክንወ ህልም እንዲኽን ኢልክን። ወረ ኣነሲ ገለ ዶ ምስዚ ናይ በርሀ ነገር ተቐይመናልና ኮይነን ኢለ። ሕሩመይ እየ ድብለክን፣ ሕሩመይ። ኣይቦን፣ ኣይቦን፣ ኣይቦን። እንተኾነሲ እቲ ዕዳጋ ምውዓል ደኣ የጥፍኣኒ ይህሉ። በርሀ ወደይ ከኣ መዓት ጽቡቕ ገይሩ። ጎይታይ ቀፊዶሞ ምስ ሰማዕኹ ግዳ ናይ ነገር ወላዲት ጉህይ ቢለ። ደሓር ግዳ ዋእ እንተ ገሰጽዎሲ ዘይናይ ወላዲ እዩ ቢለ ነዛ ነብሰይ ግንሕ ቢለ ኣይተቐየምኩ። ደሓን ደይት ብስክፍታ ንብለኡ። ዋሕ፣ እሞ እንትንለተን ከእለ? እሞ ቡና ዶ ክንሰቲ? ዋይ ግርም። ዋይ። ሕራይ ንስተ። ንስተ። ከፍኹስ በለኒ። ፍኹሰክን እወ። እወ፣ እወ፣ ንስተ። ደቀሪበዮ ዘለኹ ኸ? መጽለሊተይ እንዲኸን። ፍኹሰክን። እወ። ኣይቤትክን እንዶ? ዋይ። ራእሲ፣ ኣብ ካልእ በዓቲ ደኣ ከይትኾኑ ደቐመጥኩሞ? ኣባ ቀሺ፣ ኣይ ምስ በርሄ ብሓንሳብ ኮይንና መጺና ኣቐሚጠዮ እንድየ ዝብለኩም ዘለኹ። እዋ፣ ጌጋ ክልኣለይ እምበሪ፣ በርሀ ጥራይ ምሳኹም እንተነይሩ ኮይኑ ደኣ እሞ፣ በርሀ ደኣ ኣላዒልዎ ከይከውን? ኣይፋሉን፣ እሱስ ጥራይ እዩ ነይሩ። ዓንዲኪኤል እንድዑ ሒጅዎ። ብዘይካ ናቱ ሰይፊ ካልእ ኣቕሓ ኣይጸንሖን ኢሎሞ። እሞ እንታይ ደኣልና እቲ ንብሎ እኮ ጠፊእና። እሞ ጌጋ ክልኣለይ እምበር ኣነሲ እሱ ከይከውን ኢለ እየ። ኣባ ቀሺ፣ ዓዲ ንእተ። ነዚ ሰላይ ናይ ተስፋኪኤል ንብረት ኣቃሊልካ ምጻእ ኢልና ንልኣኮ። ኣብ ኲናት ገዓዕስ ምሳይ ወፊሩ ነሩ እንድኡ። እቲ ኣጽዋር ናይ ራእሲ ስሑል ከኣ ሓደ ብሓደ የለልዮ። እንታይ ጉድ እዩ? እሞ እንታይ ደኣ ንገብር ኣለና? ሃየ ንንቀል እምበሪ። ኣባ ቀሺ፣ እቲ ንብረት እቲ ናተይ እንተኾይኑ እስከ ንምከር። ኣይፍለጥን እዩ። ገለ ብራሪ ዓቀይቶት ብማዕዶ ሪኦምና እንተ ነይሮም፣ ተመሊሶም ክዘምትዎ ክእሉ እዮም። ዝኾነ ኮይኑ፣ ደሓን፣ እዙይ ሰዊደ ቢሉ ናባና ኣንፊ ከይገበረ እንከሎ፣ ብዛዕባ መውስቦ ፈጽሚ ሓቲትና መልእኽተኛ ደይ ንሰደሉ፣ ደሓር እቲ ድመጽ መዘዝ ከኣ ንዕዘቦ። ኣይ፣ ናይ ናቱሲ ኣይግድን። እቲ ክእለተይን እቲ ምልከተይን ደኣ እምበር ንብረት እኮ ኣይኮነን ዝስዕር። ደሓር ከኣ ናይዚ መዘዝ እዚ ነቲ ዝኣተኽዎ ቃል ከፍርስ ኣንፊ ክረክብ እየ። ሽዑ እንታይ ነቲ ናይ ቀደም ዝነበረ ሕልመይ የተግብሮ። ዋ፣ እንታይ እንታይ ኢኹም ትብሉ ዘለኹም? ዋላ ዋላ ይሓዝኩኹምኒ። ናብ ጉልቲ ተስፋኪኤል ዘሚተይ ጉልቲ ናተይ ክገብራ እየ። ሽም ጉልቲ ንዓይኡ ዝግባእ እዩ ነይሩ። ትፈልጥ እንድኻ? ንሰበነ ክብል እየ ዝመውስቦ ዝኣትየዮ እምበሪ፣ ትንሱእ ጓለይ እውን እኮ ኣይተበረሃን። ኩሉ ልባን ቀልባን ምስ በርሀኡ ዘሎ። ሕይውን ባ ግርማ ዘኻኺርኩምኒ። በርሀ እውን ኣብዚ ንነቕሎ ዘለና ነቕሎ፣ ዋ፣ የመና ኢድ ኮይኑ ክዓዪ ከድልየና እዩ። ዝኾነ ኣበስኡን ጌግኡን ሰሪዝና ኣብ ጎንና ክስለፍ ኣለዮ። ኣባ ቀሺ፣ ናይ በርሀ ነገር እኮ ባዕሉ ብዘምጽኦ ነገር እምበር ኣነ ኣይኮንኩን። ደሓር ከዓ ናይቲ ዘዕበኽዎ ግዲ ኮይኑ ኣብ ልዕሊኡ ክብርን ፍትወትን እዩ ዝስምዓኒ ኣባ ቀሺ። እሞ በይዘካ ምስ ትንሱእ ምስ ካልእ ኣይንቀሳቐስን እዩ ነይሩ። ደሃይሲ ብትንሱእ ኣቢልና እንተንረኽቦ እኳ ምሓሸ። እወ ንኺድ ደኣ ሓዲኡ ኣሎ። እወ ንኺድ ሕራይ። እወ ንኺድ። ኣየ። ኣያ ክፍላይ፣ ምጽጋምና የበርትዓና እምበር ኣየጃጅወናን። ካብ ንደቅኻ ዘሕፍር ታሪኽ ተጽንሓሎም፣ ዘርእኻ ክጸንት ይሕሸካ። ዓዲ ኣቦኻ ኤህ ኢሎም ክረግሙኻ፣ ዘርኢ መርገም ክትዘርእ ኢኻ። ጸዳል፣ ብዕድመ ክንዲ ክልተ ናትኪ እየ። ብልቦና ግና በሊጽክኒ ኢኺ። ቅድሚ ሕጂ ተሰሚዕኒ ዘይፈልጥ ኣብ ውሽጠይ ይስምዓኒ ኣሎ። መሬት ክወግሕ። ጸዳል ግና ኣቐዲምኪ ውሽጠይ ብርሃን ወሊዕኺ ኢኺ። እዚ ሽግር ከኣ ክሓልፍ እዩ። ጸሎት ጥራይ ንግበር። እታ ዝመቸአት እዋና ዓቆይተትና ዝኣክል ኣቕሑ ኲናት ዓጢቖም ኣለዉ። ስለዚ ንራእሲ ሕድራይ ሃንደበት ሓደጋ ወዲቕና ከነንበርክኾን ከነገብሮን ንኽእል ኢና። ጎይታይ፣ ዘረባኹም ደኣ ኩሉፍ ከይህሉ እምበረ፣ ኣቑሑ ንበይኑ ንኹናት ኣኻሊ ይመስለንን እዩ። ዓቀይቶትና ብዓቕምን ፍናንን ክዓብዩ ኣለዎም። ራእሲ ሕድራይ ዓቕሙ እንታይ ምዃኑ ዋላ እኳ ይፍለጦ። ካብ ወግዕታትኩም ከም ዘቕረብኩሉ ግዳ ዓቕሚ ዘለዎ እዩ ዝመስለኒ። ኣብዚ ሓሳብ እሰማማዕ እየ። ዓቀይታይ ኣብ ኲናት ዝስዕር ብክእለትን ፍናንን እምበሪ ብሓድሽ ኣቑሑ ኣይኮነን። ስለዚ ዓቀይቶትና ከይጠፍኡ ራእሲ ሕድራይ ከኣ ተጠራጣርን ዘይኣማንን እንዱ ኣዳህሊልናዮ ኣለና እንዳበልና ንኹናት ድልው ክጸንሓና ክእሉ። ደሓን ግርም። ንቕድም ሰንጋል ወደይ ግርም ጌርካ ጥዐሞ። ድሒርና ነከናውኖ። እዚ ናህና ዝሓሊ ንራእሲ ሕድራይ ንኽዳሎ ዝኣክል ግዜ ክህልዎ። ንዝኾነ ንኽዳሎ ምኽንያት የብሉን። ኣብ ዝሓለፈ ብመውስቦ ብጽቡቕ ብሰላም ከም ዝተፈላለና ትፈልጥ ኢኻ። ነዚ ይዘክር። ድሕሪ ህይ ከም ፈተውቱ እምበር ከም ተናኸስቱ ይቖጽረና ነው። ከመይ ውዒላትክን? ጎይታይ፣ ከመይ ውዒልኩም? ዋይ፣ እትየ፣ ኣብዚ ዲኽን ዘለኽን? ኣነ ኸኣ ዕርፍ ኣቢለ ቁሩብሲ ክመጸክን እናበልኩ እኮ እየ። ኣነ ድየ መጸኩም ጎይታይ? እግዚኣብሔር ይፍታ። እግዚኣብሔር። ከመይ ኢላትክን ውዒላትክን? ባሺ። ጎይታይ፣ ከመይ ቢልኩም ቀኒኹም? ኣነ እውን ጠፊኤ ቀንየ። ደሓን ዶ ቀኒኽን እትየ? ይመስገን። እወ፣ እዚ ዕዳጋ ኣራኽቦ ከም ዘይህልወና ገይሩና። ሕጂ ግና ግርም ጌርክን እንቋዕ ባዕልኽን መጻእኽን ኣብዚ። እወ፣ እወ፣ ጎይታይ። ኣነሲ ተቐይመናና እየን ኢለ ኣብ ስክፍታ ቀንየ። ኣይከምኡን፣ ኣይከምኡን። ኣይግዳ፣ ኣይከምኡን ኢለና ኣቕሲነናኒ። ድንቂ። እነዋለ እኳ ምሳና ቡና ሰትያ። ግርም፣ ግርም። ዓንድኪኤል። ኣቤት ጎይታይ። ነቲ ልኡኽስቲ ተዳህየለይ፣ ኣዕሪፉ ኸውን ሕጅስ። ክትምርቕዎ እዩ ክጽበ ጸኒሑ እምበሪ፣ ወረገይ ነቒሉ እዩ ጎይታይ። ድንቂ እሞ ተዳህየለይ። ቀሪበ ኣለኹ ጎይታይ። ግርም። ድንቂ፣ እቲ ዝበልኩኻ ኣብ ቦትኡ እንከሎ፣ ዓቀይቶት ተስፋኪኤል ዓጢቖሞ ዘለዉ ናውቲ ኲናት ሓደ ብሓደ እርይ ቁጽር ኣቢልካ ኣምጽኣለይ ኢኻ። ኣብዚ ናይ ገዓዕስ ኲናት ክንዘምት ከለና ምሳና ዶ ኣይነበርካን ኢኻ? እወ፣ ምሳኹም ዘሚተ ነይረ። እቲ እኳ ብምዕራባዊ ወገን ምስ በርሀ ዝዓጠቕና እንዲና። ወረገ ኣልቂሸ ግደፍ ኢልኩም ኣጸናኒዕኹምኒ። ድንቂ፣ ግርም ኣለኻ። ሕጂ ዓሳክር ተስፋኪኤል ዓጢቖሞ ዘለዉ ንዋት፣ እቲ ምስ ራእሲ ስሑል ኲናት ክንገብር ከለና ዝነበረ ንዋት ንሱ ድዩ ኣይንሱን ኣጣልል። ካልእ ኸኣ እቲ ልሙድ ንኹሉ ጻሪኻ ጽባሕ ከምዛ እዋን ሒዝካለይ ኣብዚኣ ኣምጻ። ሕራይ ጎይታይ፣ ዘልኩም ንእዘዝ። ጥራይ መርቑኒ። ዓንድኪኤል። ኣቤት ጎይታይ። ስንቂ ቋጽሩሉ እሞ፣ ኪደናይ ዝወደይ መድሃኔ ኣለም ምሳኻ ኹን። ኣባ ቀሺ፣ መርቕዎ። ታቦት ዓድና ምሳኻ ይኹን። ኣሜን። እሾኻ ይውጋእኻ፣ ብሰላም በጺሕኻ ተመለሰና። ኣቡነ ዘበሰማያት። ብሰላም በጺሕኻ ተመለሰና ዝወደይ። ኣሜን፣ ኣሜን። እትየ፣ ኣለኽን ዶ? እዚ ቆልዓ ብምዕራባዊ ወገን ገዓዓስ ዘሚትና ምስ በለ በርሀ ወደይ ቅጭል ኢሉኒ። ወደይ ናፊቐ እምበይተይ። እትየ፣ ዋ፣ እንታይ ድመሰለ እዩ እዚ? ዋ፣ እቲ ዝኾነ ነገር ንመድህነ ኣለም ሂብና ንመድህነ ኣለም ዘይንጽበ። ደሓር ከኣ፣ ዋ፣ ምስ ዝመጸ ሓሳብሲ ካን ነብስኽን ክትሃስያ? እሞ ክገብር። እዚ ዝብልዎ ዘለዉ ግርም ኣለዉ። እዚ ነገር እዚ ሕደግኦ እትየ፣ ንኣምላኽካ ምጽባይ ይሓይሽ። ጥዑም ቡን። ጥዑም ሃብኩም፣ ጥዑም ሃብኩም ጎይታይ። ኣይ፣ ኣነስ ጥዒማትኒ ሰትየያ። ጥዑም እኳ ኣይበልኩን። ዝሕይላ ትኸውን። እዙይ ዝነበረ ወፍሪ ደኣ ንምንታይ ኣብኡ ተሰናኺሉ? ገለ ወረ የብልካን? እንታይ ኾንካታ? ኣብ ክንዲ ሞት ዝረሓቐልና ዲኻ? ምስ ራእሲ ሕድራይ ክገጥሙ ዓቕሚ ዶ ኣለዎም? እምበር ንዓቶም ደኣ ኲናት ኢልካ ምእዛዝ ቀልዲ እንዳኡ። እቲ ዝመውት እኒ በዓል ኣነ፣ እኒ በዓል ንስኻ ካልኦት ኣባጽሕን እንዳ ኣሎ። ንሕና እውን ንሞተሎም፣ እቲ ክብሪ ድማ ንሳቶም ይዓጽድዎ። ይዋይ እቲ መዋቲ እኒ ኸማይ ከማኻ ወዲ ድኻኡ። ንዓታቶም ንዝመት ቢልካ ምእዛዝ እቲ ዝቖለለኡ። እንተኾነ ምኽንያት መጠየቕየይ፣ ደሃይ ቆልዓ ሰበይቲ ገይረ ክመጽእ ደልየ ንጎይታይ ሰንጋል ምጠየቕ ኮም ቢለ እሞ፣ እቲ ወፍሪ ኣብ ቦቱ እንተሃለወስ ከይከልኡኒ እንዳኣለ። ምትራፍሲ ኣየትረፍዎን። ሓድሽ ትእዛዝ ኣለዩ። ኩላህና ኣብ ተጠንቀቕ ክንጸንሕ ሓድሽ ትእዛዝ ኣለዩ። እምበር ናፍቖት ውሉደይ ደኣ ተለልየ ዘለኹ። እታ ብኣምሃይ ዝሰረርኩሉ ጭማራ በጺሓቶ ምህላያን ከም ዝፈትዋን ሓደ ወዲ ዓድና በዚ ክሓልፍ ኣጣይቐ ደሃይ ረኺበ። ንወደይ ዝኸውን ዝኾነ የብለይን። እዘን ናይ ዓሰባይ ጻማ ደኣ ምልኣኽኩሎም ንሸመተ ምጠቐምኦም። ምስ ሞት ተፋጢጥካ ምንባር እንዳኣሉ ናብራና። እቲ ዝኸውን ከይኮነ ከይመትና ኣብ ኢድና ዘሎ ዘበለ ክንልእኮ ግርምኡ። ኣንቲ ንእትየ፣ ምኹርማይ ምኹርማይ እዩ ደምጽእ። ዋይ፣ እንታይ ወሪድክንኡ? ከምዚ ኢልክን ክትበላሸዋ? ዋይ፣ እዚ ኩሉ መንፈዓትክንሲ፣ ዋይ፣ በያኽን ኢለክን። ውሉድ ጨካን እንድኡ። ንብርቱዕ ወላዲ እኳ የጃጅወኡ። በይተይ ሰበኒ ንበርሀ ወደይ ክብል ዝኹሉ መከራን ከርተትን ዝሓለፍክዎ ከም ዘይትፈልጣ እንታይ እሞ ክገብር? እንኮ እንክኡ ኣይክም ውሉደይ እንድኡ። ዓደብኡ ካብ ባርነት ከውፅኡ ጽበይዎ መላስ ደም። እ? ዓደብኡ? እ? እንታይ ደይለ? ዋይ፣ እንታይ እየ ሰሚዐ? ኣይ፣ ኣነስ ዓቕለይ ጸቢብኒ እዩ ዘሎ። እኔ፣ ዓደቦ ገለ ይበላ። ሻቕሎት እንዳኣሉ። ዋይ፣ ብኸምዚ ሻቕሎት እሞ ድፍታሕ ደለዉ? ናይ በርሀ ነገር ኣርሚምና እንድኡ። ሻዕ ክንዚ ብምሽጥር ዶ ትብላዕ ኢኻ ደቀይ? እ? እንታይ በልክን? ዋ፣ ኣነስ ብዓንተ ብኡ፣ ብኡ ሕብንቲ እንደአ? ግናሲ፣ ዋ። እኔ፣ እንታይ ክንዲ ዘረባ ንቕድም ንድሓር ተብልኦ ዘለኽን? እኔ ተንኪኤል፣ ኣነ ብበርሀ ሕበን እየ። ሓቂ ኸዛ ጓል። ኣይዞኹን። ገለ ዘንቀዶ ነገር ስለ ዘለዎ እዩ እምበር፣ ኣይትኮርመያ። ጥዑም ብስራት ከስምዓና እንድኡ። ኣሜን። በርሀ ወደይ ንዝሓለኖ ነገር ሓባኢ ሓሳብኡ ዝነበረ። ንኹሉ ዝገብሮ ነገር ኣብ መፈጸምትኡ ከየዕለበ ምኽሪ ሰብ ሰሚዑ ሓዳጊ ነበረን። እቴ፣ ክጥይቐኪ ንብል እሞ ፈርሕ ደኣ ኮይነ እምበሪ፣ ናይ በርሀ ታሪኽ እኮ ክሰምዖ ደሊ እየ። ወዮ ንሱ ከምቲ ዘልክንኦ ግርህ ኢሉ ኣይዕለለንን እምበር፣ ክንደይ እዋን ዘይጠየቕክዎ። ሓቅኺ። ካብ ዓድና ከም ዘይኮንክን እኮ እኖ ኤፊ ተላልዩ ነይረነ። እንተኾነ በርሀ ብዓቢኡ ኸዓ ኣይመልዐለይን እምበር፣ ገለ ክዓሞ ዝደለየ ናይ ዓዱ ከም ዘለዎ እኮ እነግረኒ ነይሩ። ኣይ። እሞ ደሓር ንበርሀ ክትዕብያሲ ውዕለት ትዓያ ነርኪ ማለት ድኡ? ኣቦኺ ከለዉ እዞም ብሩኽ ወዲ እዝግሄር እምበይተይ ሰበነ ብርኽቲ ኣብ ግዜ ጸገመይ ምስ ወደይ ኣጽሊለናን ኣዕቂበናን እየ። ስድራኺ ኣዕቂቦምና እዮም እዛ ጓለይ። ኣብዛ ረባ ቤቶም ህድሚ ሃዲሞም ኣኽቢሮምና እዮም እዛ ጓለይ። ደሓር እንዳኣለይ ብዕዮ ገዛእ ርእሰይ ከነባብሮ እየ ዝደሊ። ንስኹም እንታይ ገበርኩም ኣኽለኩም ኢለዮም እምበሪ። ንሳቶም ስኻብታ ዝሰርሕዋ እንዳማቐሉ ከነባብሩና እየ እቶም ዝሓስቡ ዝነበሩ። ንዕ ትንስእ ጓለይ፣ ይኣኽለኪ። ይኣኽለኪ እዛ ጓለይ። ሕማቕ ስማዑ። ዋ፣ ንዕ ደኣ። ንዕ እሞ ቡን ቀራርብልና፣ እዚ ገዛ ኸዓ ኣማሙቕ ክነብሎ ሲ፣ ንዕ ቡን ቀራርብልና። ሓቀን እዛ ጓለይ፣ ኣተስኢ። ንዕፍትለኪ። ማመት ሓውተይ፣ እዚ ኩሉ ወሪድኪ ዘሎ ጸገም እመብርሃን ቀው ኢላ ትርእዮ ኣላ። ንሕና ኸኣ ገለ ክንገብር እዩ ዘለና። ምሕሽ ሓወይ፣ ንስኻ ናብዚ ዓዲ እናተመላለስካ ደሃይ እንተዘይትገብር መን ዶ ነሩኑ? ኣየ ተስፋ ንሪኣ ዝተኾኑ ንሓሞይ ቁሞ ንሓዎም ክንሶም ድሕሪ ክፍሊ ዓመተይ ኣይገበሩን። ኣብ ሰብ ዶ ከም ዝበለ ጸገም ወርዱ። ናይ ተስፋ እንድርያስ ኩሉ ነገሩ ግርም ገረ ፈልጦ እየ። ያኢ ክፍላይ እንዳ ሽንጉልቲ ኣቢሱ ተባሂሉ ናብ ገዝኡ እንተተመላሊሱ ከም ኣበሳ ከይቁጸረሉ እንዳኣሉ ፈርዩ። ማመት ሓውተይ፣ ካብ ሕጂ ባዕለይ ኣለኹልኪ። ኣብ ርእሴኽን ኣብ ርእሲ ሰብኣይክን ወሪዱ ዘሎ ጸገም ሕነ ንፈደሉ ሓደ ሓሳብ ሓሲበ ኣለኹ። ሕራይ ግርም፣ ኣነ ደኣ ዘይንሱ እንታይ ደሊ? ንእንዳ ተስፋንኪኤል ዝሕምስ ደኣ ይኹን እምበር፣ ኣዮኻ ምሕሽ ሓወይ፣ እጅገይ ሰብሲበ ኣለኹ። ግርም፣ በሊ እዚ ጉዳይ ኣብ እዋን ሕርሲ ኺና ንገብሮ። ሽዑ ክኸውን ዘለዎ። ደሓር ከኣ ካብ ሕጂ ኣብዚ እዩ ምሕዳረይ። ምውጻኢ ምእታዊ ዝፈለጠ ሰብ ከይህሉ ከኣ ኣይትሰከፊ ኢኺ። ሕራይ። በሊ፣ ኣብ ሓደ ብጽሕ ኢለ ክመጽእ እሞ ኣብ ስቱር ቦታ ቅመጥኒ ኢኺ። ሕራይ፣ ሓወይ። ዓርከይ፣ እዚ በጽሒ በዓል ነጸላ እንታይ ጉዱ? ካብ ዓንተቦ ትሒዘ ዝተውዒለሉ፣ ካብዛ ዓይንና ምኽዋል ኣብዩ። ንዓስከታ። ንዓይ ድኹም? ዎ ንዓኻ። እንታይ ዝኾንካ ኢኻ? ከመይ ሓዲርኩም ጎይታይ? ካብ ርሑቕ ዓዲ ዝመጻእኹ በዚ ቋሪጨ ንዕዳጋ ክኸይድ ኢለ እሞ ሽኩሽኳ ግዲ ሒዝንስ ዕንኒ ክብል መሬት ረፊዱኒ። ነጆስካ ቅረብ። እንታይ መንገዲ ክጠፍኣካ ደኣ? ዘረባ እምበር ትለቓቕም ኣለኻ። እንታይ ደኣ እዩ ክንድዚ ኣያ? ኣይደሓንን ዲኹም? ጎይታይ፣ ዘረባ ክለቓቕም ረኺብናዮ። ምናልባት እውን ካብ እንዳ ራእሲ ሕድራይ ከይኮነ ኣይተርፍን እዩ። እ? ንዓስከ ነጆ ቅረብ። ክሳድካ እስከ ቅንዓዮ። ጎይታይ፣ በዚ ዝሓልፍ ዘለኹ ሓላፍ መንገዲ። በዚ ደኣ ናበይ ቢልካ ትሓልፍ? እዚ ቤት እንዳ ዓበይቲ ሽማምንቲ ምዃኑ ዶ ኣይትፈልጥን ኢኻ? እፈልጥ እባ። እንድዒ፣ ገለ ሽኩሽኳ ሒዙኒ ግዲ ኮይኑ ናብዚ ገጹ ቢሉኒ። እንታይ ዝኾነ ሰብ እዚ? ጎይታይ፣ እንታይ ደኣ ባዕልኹም ወጽኹም? ኣንዛ እግርኹም ከ? ደሓነ፣ ቁሩብ ከኣ ክለምድ ኣለኒ እንዶ። ሕይ ግዳ ናይ ዝገበሩ። እንታይ ዝኾነው? መገዲ ዝጠፍኦ ሓላፊ መገዲ እንዳኣሉ። ኢደን ናይ በዚ ቢልካ ቤተ ክርስቲያን ኣሎ እሞ ብኡ ከይተሳለምካ ምሕላፍ ነውርኡ። ብኡ ቢልካ ገለ መኽፈልቲ ለኺፍካ ንዕዳጋ ክትነቅል። ሕራይ ጎይታይ፣ ክብረት ሃበለይ፣ ክብረት ሃበለይ ጎይታይ። ኣቦይ ገለ ክብለካ ዝበሎ ነገር ኣሎ እሞ፣ እዚ ኣቑሑ ብወርቂ ዘይተዓደገ ዘይምዃኑ ምፍለጥ ኣለዎ። ከም ዝበልካኒ እንተኾይኑ፣ ብቑሩብ ቁራቦ እኽሊ ተባዲልኩሞ ኢኹም። እወ ጎይታይ፣ እዚ ኣቑሑ ገለ ካብ ኲናት ዝሃደሙ ብራሪ ዓቆይቶት ዓጢቖሞ ዝነበሩ። ናይ ኣየኖት ዓዲ ምዃኖም እቶም ዓቆይቶት ከ ኣጣሊልኩም ዲኹም? ኣቦይ ምስ ዘይመናግርተይ ከይተናግሩኒ ቢሉ ዘንቀዶ ሓድሽ ሓሳቡ። እንታይ ደኣኡ በቲ ዝተባሃልናዮ ዘይዓገቡ? ገለ ዶ ንፋስ ዘምጽኦ ዘረባ ሰሚዖም እያቶም? ኦእ፣ ብነብሶም እዮም። ብድድ ቢልካ ምስ ነቐልካ፣ ኣንታ ተደሃይለይ እስከ ገለ ሕርኽርኽ ዝብለኒ ነገር ኣሎ ቢሎም፣ ነዛ ዝብለካ ኣምጺኦማ። ብዝኾነ እዚ ኣቑሑ ባህ ኢልኒ ብምህላዩ፣ ዝበሉ እንተበሉ ይተቕልበሎ። እቲ ኲናት ንገጥሞ እኮ ንሕና እዞም ኣባጽሕ እምበር፣ እዞም ሽማግለታት ኣይኮኑን። ግርም ድንቂ፣ ንሓንቲ ዝጠየቑን ጥያቐ ለዚበ ክምልሰሎም። ንዕናይ በሉ ንእተ። ኣየ ክፍላይ፣ እምበኣር ዕርብ ኣቢሎምኻ። ቁሩብ ንዓይ እኳ ይደንግጹ። ኣብዛ ጥምጥም ገዛሲ ረዳእ ዘይብለይ። እዋይ፣ ደሓን። ንኹሉ ግን ደሓን። ኩሉ ነናይ ኢዱ ክረክብ እዩ። ንኽፍላይ ዝበደለ ኸኣ ሕልፈቱ ሙሉእ ሰናይ ክርእኖ። ደሓን ዶ ውዒልኩም? ኣንቲ ማመት ጓለይ፣ ምስ መን ደኣልኪ ክንድዙይ ንሂርኪ ትዛረቢ? ክሳብ እዚ መገዲ ኣርብዓ ይስማዕ ድምጽኺ እዩ። ኣደ ኢለን ከመይ ቀኒኸን? እግዚኣብሄር ይመስገን። ደሓን ዶ ቀኒኺ? ናፍቖት ክፍላይ ግዲ ብኢሱሲ ንበይነይ ዓጀው የብለኒ ኣሎ እምበር። ደሓን፣ ደሓን እዛ ጓለይ። ኣይ ሕጂ ክለቅዎ እንዶ ግዲኦ። እ? ኣዮኺ፣ ዕርበ ይበልኪ ሕልናኺ እዛ ጓለይ። ኣንትን ኣደ ኢለን። ማዕረይ። እቶም ኣቦይ ተኽለዝጊሲ ቁመና ዓርኪ ተስፋንኪኤል እያቶም ዝነበሩ። እንታይ ወረዶም ነዞም ክፍላይ ክልቀቑ ዘይሓገዝዎም? ኦ፣ ዘይሓሰብዎን ዘይበልናን እንዶ ኾይንና። እንተኾነ ግን ኣቦኺ ተስፋንኪኤል እቲ ፍርዲ ንወዶም ንሰንጋልኦም ሂቦሞ ዘለዉ፣ ንሶም ከም ሰቦም እዮም ኮፍ ኢሎም ዝዕዘቡ ዘለዉ። ዶ? ኣንትና ኣደ ኢልና እንታይ ኢኽን ትብላ? ካብ ሰንጋል ደኣ ፍትሒ ዶ ክርከብ ኢልክንኦ? ኣይ ብፍጥረቱ ጋኒን እንድዩ። ሕዚ እንዲኽን ደኣ ሕልፈት ከም ዘየልቦ ዘርዳእክናኒ። ኣብ ፍርዲ በጺሕካ ደኣ ክልቲኦም ሓደ እንዳኣሎ። እንተኾነ ኣቦኺ ተኽለዝጊ ንሰንጋል ካብ ምምዓድን ካብ ምዝራብን ዓዲ ኣይወዓሉን። መድሂነ ኣለም ዝብሎ ከኣ ንጽበ። እምበር ካብ ሰብስ ኩሉ ይግበር ኣሎ። ምሕሽ፣ ነገር እንታይ ደኣ እዩ ናብዚ ኣዛዊሩካ? ካብ ቀደምካ ከኣ ጥንቃቐ ዘውሓድካ ትመስል። ነገር እንታይ እዩ ክሻብ ኣፍንጭኦም ዘሰርሰረካ? ጎይታይ፣ ኣብዚ ምህላውካ እንተ ዝፈልጥ ንዓኻ ምንጋር ምሓሸ ነሩ። እንተኾነ ግን ጎይታይ ኣብዚ ከም ዘለኻ ዝፈልጡ ይመስሉኒ። ኸመይ ከመይ እዩ እዚ ጉዳይ? ንእዋኑ ኣብዚ ምህላወይ ዝፈልጥ የልቦን። ዝኾነ ክፈልጦ ዘይግብኦ ዕዮ ተዋሂብኒ ኣብዚ መጽየ ዘለኹ። ኣቦይ እያቶም ልኢኾምኒ ዘለዩ። ብዛዕባ እዚ ዓዲ ምስ ኣተኻ ከይተውግዕ፣ ከም ቀደምካ ጥንቁቕ ኩን። ሕጂ እውን ንዓኻ ቢለ ነብሰይ ኣቃሊዐ እምበር፣ ካባኻ እውን ክሕባእ ግባኣኒ እዩ ነይሩ። ጎይታይ፣ ዘይነግር መድሃኔ ኣለም ዓድና ምስክረይ። ግና ጎይታይ፣ እዚ እንዳ ተስፋንኬል ኣትዩ ዘሎ ንብረት ኣሻቒልዎም እዩ ዘሎ። ንዖም ንምውጋእ ከይከውን ኢሎም ኣብ ሻቕሎቶም ዘለዉ።